داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبصو موزيك قربلكم مكتالكم بخبرنا عدم ديمقراطية ريبابليك كونغو أبكينات رواندا بمتتاوئيد تخصص أبسمينا مبرق ديمقراطية ريبابليك كونغو كيفو أبستبهلت أوراجا أمونغ سراويت منغست كونغون برواندا كم زدقف زنقرلو M23 استبهل عطوق حيلن حيال كوينات تولي علو عطوقات M23 سفيح مريتنا تقوطات صارو نتا أبدو بديمقراطية ريبابليك كونغون رواندا اتركب دومات تبهل كتما كقوطات صارو تقراريبهم بمهلاوم حنفشفش عبيت كالات داقماي نابكلولاو أمريح اللو أبز حدش كوينات زي عستات 1 مليون صبات كبيت نبرتهم كمزابلون كلو أقدمهم تمزابلهم زنبرو 6.9 مليون صبات تدميرهم سبقوا قلولاو تفتيرو الله كتما قوما 3 مليون هزب زنبروا قبل 1 مليون استمزابلو زتللت بمخانا بعطوات انت تتحيزا زيادة دم فساس كيس عب تساقيو الله أب كونغو تقسيتو زلو كينات درو نايزاقيت قطرهم زي تنقرأ 10 شحات سلاموين صبات تقازيفو خمزلو أب قلق بوتاتات كونيلكا سلاموين صبات ناي مقتالن متناتن تقايدو خمزلو حيالو تكال سبقوي ترادقون بيت صحفتات ودو حورات هاقراتن إيقلت علوا أب كونغو أبز اوانزي عليتاوت انتتا مكياد لعل تخولو خمزلو إذا قتلت سلاموين صبات أب تعطوغات زقوطات أرو يكايد بمهلاو بجبت كرقاقت سكوانت زيت خالة قال خبت معات وطو صباتقن مسكرناتهم يهبولو نزا ملكيتو بايتو تستا ودو حبرات هاقرات M23 نزركبوهم 6 عطوغات حيلتاتن مراحتومن نيقات صور اقدا مدسكال رئيس مالن اقدا من قصقاسن يرولو مالو أستاذ 8 مليون هزبي اتونن ديمقراطية ريبابليك كونغو كاب أفريقيا بعبيتا دحر الجريا بكالاي درجات سرع كوينا صفحات قربتا نمعراب أوروبا ملؤ بملؤ زشفن بتشعة هاجرات مالت ريبابليك كونغو رواندا دو سودان تنزانيا أوغندا بروندي مأكلاي ريبابليك أفريقيا زامبيان أنغولان التداوب ب45 كيلومتر زنوحاتو جماجم دما مس أتلانتيك وكيانوس الترخب صفحة هاجريا ديمقراطية ريبابليك كونغو بتنتالمن ورقي الماس يورانيوم ندادن كالاستفلاليو معدناتن أزيها بتامع كم تسعود عرب نداد بمفراي أب قدام الدرجات سرعمو حانت كاب زهب تما هاجرات عالم كتكون بقي عزلا ديمقراطية ريبابليك كونغو دما بزلوا عقور معدنا وهابتي أب قدامي درجات سرع جنكا دخاجرا كونغو دخا كتكون صلوا خابز قبرلا مجزات بلجوم محدرا والكاملختي صلوا زحل كوينات حماق محدرا بلشونا كوينات حدن كالن كتقاسي كال عقور هابت تهاجر كابا حالفو نملع علم تقا كون تخونه أو أبتسيحوغن مرقمن من شقجتاتن يخوين زلو حدا خاب كاندينا تهاجر أبدخنتن تدقاقا مكويناتن شمم زلو بس حستفلالي عطوقات حيلتاتن تقومتنيو بمسرت ودو حبرات هاجرات أب ديمقراطية ريبابليك كونغو أبز اوانزي لعلميتن إسران استفلالي عطوقات حيلتاتالو كابزي زبسحو أم مبرقاو كفال تهاجر زركابو يوم إزوم عطوقات قالن منغست كونغو زقاومو قالن منغستات قراب التهاجرات زقاومو قال دما معدن تهاجرنا مزمزو زنابرو كوجلتات يوم ديمقراطية ريبابليك كونغو أزيا سفح هاجر بمخانا زبزح كفال تهاجر دما بترجع يخون كالموقع عزيا أنا حد حدو زي الرخب برس مخانو كتب قطعت أرو أزيو زي متشو كرس مريتنج أكاتتنا اللوا زبزح عطوقات دما أبزيوم سفيروم زلو بز مخنيات نتوم عطوقات كتب قطعت أروم أزيو كبيد يخون كابتم عطوقات توم زحيلو أنصار أوغندا زعطقو حالتات ديمقراطية وين كيدان مالت ADF كمون أنصار ديمقراطية ريبابليك كونغو زواقو M23 بمنقصقاس مقابيت 23 زفلتو عطوقاتن يوم زوم عطوقات نحيالو عمتات كنقصقاسو تصنيحهم هالو أبز غربا قزيب زقبرو حيال منقصقاساتن مدقعتاتن جن هاجرات نحاد حدن ككاسسا كسيبوان يركب منغستي ديمقراطية ريبابليك كونغو سراويت أوغندا ناب هاجرو بمأتاو أنصار ADF كواغا فقيدو نيرو أبلعليو M23 زوستر زلو مدقعتات جن بمنغست رواندا زدقف يكبل يخسس أقدمو قوماس تبهالت كتمات وقطعت إيروز نبرمو بسمع زي سحابة M23
ኣብ ኢቱርን ሰሜን ኪቡን ዝተባህላ ኣውራጃታት ሓያሎ መጥቃዕቲ ብምክያድ ሰፊሕ መሬት ድሕሪ ምቁፅጻር መንግስቲ ዲሞክራሲያዊት ሪፐብሊክ ኮንጎ እቶም ዕጡቃት ብሩዋንዳ ዝድገፉን ዕጥቅን ስንቅን ዝወሃቦም ኒው ክብል ድሕሪ ምኽሳሱ ኣብ ሞንጎ ክልቲአን ሃገራት ዝጸንሐ ዲፕሎማስያዊ ዝምድና ሻሕኪሩ ይርከብ። መንግስቲ ኮንጎ ካብን ናብን ሩዋንዳ ዝግበር መጓዓዝያ ኣየርን ንግድን ብምእጋድ ኣምባሳደር ሩዋንዳ ብዛዕባ እቲ ጉዳይ መግለፂ ከብፀዊዑ ኣብ ልዕሊ እዚ ብሩንዲ ኣንጻረይ ዝዓጠቑዮም ዝበለቶም ሓይልታት ንምድምሳስ ብተደጋጋሚ ናብ ሉዓላዊ መሬት ዲሞክራሲያዊት ሪፐብሊክ ኮንጎ ክትኣቱ ብምጽናሓ ኣብ ሞንጎ ክልቲአን ሃገራት ዝነበረ ዝምድናውን ሻሕኪሩ እዩ። በዚ ምክንያት ዲሞክራሲያዊት ሪፐብሊክ ኮንጎ ሩዋንዳ ኡጋንዳን ቡሩንድን ዝሓወሰ ቀጥታዊ ወይ እውን ተዘዋዋሪ ኩናት ከይለዓል ዞባ ዓበይቲ ቀላያት ዳግማይ ናብ ኩናትን ቅልውላውን ከየምርሕን ተሰጊኡሎ። እዘን ኣብቲ ዞባ ዝርከባ ሃገራት ኮንጎ ምስ ሩዋንዳ፣ ኮንጎ ምስ ቡሩንዲ፣ ኡጋንዳ ምስ ሩዋንዳ፣ ኡጋንዳ ምስ ቡሩንዲ ኩለን ኣብ ንሓድሕደን ሓንቲ ነታ ካልእ ኣንጻረይ ዝዓጠቑ ትሕግዝ ኢኽን እናተባሃላ ክወናጀላ ብምጽንሐን እዚ ኣብዚ ሕጂ እዋን ተወሊዑ ዘሎ ግጭት ተወሲኽዎ ነቲ ከባቢ ጥንቃቐ እንተዘይተገይሩሉ ብቐሊሉ ተሰባሪ ገይርዎ ኣሎ። ፕሬዚደንት ዲሞክራሲያዊት ሪፐብሊክ ኮንጎ ፌሊክስ ጸስከዲ ገለ ሃገራት ናብ ሉዓላዊ መሬት ሃገሩ ብምእታው ኣንጻር ዕጡቃት ክቃለሳ መፍቃዱ ንገሊአን ድማ ኣንጻር ሃገረይ ዝተላዕሉ ዕጡቃት ሓጊዝክን ይብል ብምህላው ኣብ ኣተሓሕዛን ምፍታሕን ቅልውላው እቲ ዞባ ዲፕሎማስያውን ንኹሉ ዘማእከለ ክኸውንን ክራይሲስ ግሩፕ ፀዊዑ ነይሩ። ዞባ ዓበይቲ ቀላያት ብፍላይ ድማ ዲሞክራሲያዊት ሪፐብሊክ ኮንጎ ካብ ጥቅምቲ 1996 ክሳብ ጉንበት 1997 ከምኡ ድማ ካብ ነሓሰ 1998 ክሳብ ሓምለ 2003 ብክልተ ዓበይቲ ኩናት ተሓሚሱ ነይሩ። እቲ ቀዳማይ ንመራሒ ነበር ሞቡቱ ሴሴኮ ንምዕላው ዝተኻየደ ነይሩ። ብኣፍሪቃዊ ቀዳማይ ኩናት ዓለም ብዝብል ቅጽል ስም ድማ ይጽዋዕ። እዚ ቅጽል ስም ዝተዋህቦ እቲ ኩናት ካብ ጎረባብቲ ሃገራት ሓሊፉ ካብ ሊብያ ክሳብ ኤርትራ፣ ደቡብ ኣፍሪቃ፣ ካብ ፈረንሳ፣ ሕቡራት መንግስታት ኣሜሪካ ክሳብ እስራኤልን ኩዌትን ዝርከብኦ ሓያሎ ሃገራት ብቐጥታን ብተዘዋዋርን ኣብቲ ኩናት ኢደን ብምእታወን እዩ። እቲ ካልኣይ ኩናት ድማ ብዓብይ ኩናት ኣፍሪቃ ዝጽዋዕ ኮይኑ ንኣስታት 5 ዓመት ዝተኻየደን እዚ እውን ዝተፈላለያ ሃገራትን ዕጡቃት ጉጅለታትን ዝተሳተፍዎን ፕሬዚደንት ነበር ሎረን ደስሬ ካቢላ ኩሎም ዝሓገዝዎ ናይ ጎረባብቲ ሃገራት ሰራዊት ካብ ሃገሩ ክወፁ ምስ ኣዘዘ ውሕስነት ዘይተሰምዖም ቀቢላታት ቱሲ ዝጀመርዎ እዩ። ኣብቲ ቀዳማይ ኩናት ሰላማውያን ሰባት ዘጠቓለለ 250,000 ሰባት ተቐቲሎም ሚልዮናት ድማ ተመዛቢሎም ልዕሊ 250,000 ስደተኛታት ድማ ሃለዋቶም ኣይፍለጥን እዩ። ኣብቲ ካልኣይ ኩናት ድማ 5.4 ሚልዮን ሰባት መብዛሕትኦም ብዓጸቦን ሕማምን ሞይቶም 2 ሚልዮን ድማ ካብ ቤት ንብረቶም ተመዛቢሎም እዚ ሞትን ምምዝባልን ድሕርቲ ብድምር 73 ሚልዮን ሰባት ዝቐዘፈ ካልኣይ ኩናት ዓለም እቲ ዝበስሐ እዩ። ኩናት ዞባ ዓበይቲ ቀላያትን ኮንጎን ብቐንዱ ኣመራርሓ ውልቀ መላኽነት ሞቡቱ ሴሴኮን ጃምላዊ ህልቂት ሩዋንዳን ዘበጋግስዎ ከም ዝኾኑ እዩ ዝግለጽ። ካብኡ ሓሊፉ ኣብ ኮንጎን ሩዋንዳን ባዕዳውያን ገዛእቲ ዝገደፍዎ ስምብራት እውን ዓብ ተራ ተጻዊት እዩ። ኣብ ታሪኽ መግዛእቲ ሃገራት ኣፍሪቃ ብኤውሮጳውያን ታሪኽ ዲሞክራሲያዊ ሪፐብሊክ ኮንጎ ፍልይ ዝበለ እዩ። እዚ ድማ ዝበስሓ ሃገራት ኣፍሪቃ ብሃገራት ኤውሮጳ ክግዛእን ከለዋ ዲሞክራሲያዊት ሪፐብሊክ ኮንጎ ግን ብንጉስ ቤልጅየም ሊዮፖል ካልኣያ ብውልቂ ትውነን ነይራ። ንጉስ ሊዮፖል ካልኣይ ንኮንጎ ኣብ ዝገዝኣሉ ዝነበረ እዋን ኣስታት 10 ሚልዮን ሰባት ክቐትልን ከሎ ሚልዮናት ድማ ኣእዳዎም ብምቑራጽ ካብ ስራሕ ወፃኢ ከም ዝኾኑ ገይርዎም እዩ። እቲ ንጉስ ዝሰርሕ ዓሚ ኮንጎ ኣዳኺሙ ካብ ኣታዊታት ጎማን ስናሓርማዝን ካልእን ብናይ ሽዑ ግዜ 220 ሚልዮን ፍራንክ ብናይ ሎሚ ድማ 1.1 ቢልዮን ዶላር ውልቃዊ ኣታዊ ገይሩ። ከምቲ ኣቐዲሙ ዝተገልጸ ኮንጎ ብዕቑር ሃብቲ ብፍላይ ድማ ብብዝሒ ዩራኒየም ከም ዘለዋ ምስ ተፈልጠ ኤውሮጳውያን ሃገራት ከምኡውን ሕቡራት መንግስታት ኣሜሪካ ዓይነን ኣንቢረናላ። እቲ ሃገር ብመንቲ መሓደር መን ይጸልዋ ድማ ፖለቲካዊ ስሕበት ምዕራባውያን ሃገራት ኮይና ክሳብ ለይተሎሚ ኢደን የእትዋሉ ኣለዋ። ኣብ መወዳእታ 1950ታት ድሕሪ ዝተለዓለ ናዕበ ህዝቢ ኮንጎ ኣብ 1960 ናጽነታ ተጎናጺፋ እንተኾነ ኣዝዩ ውሑድ ምሁር ኣካል ነይርዋ። ኣብ ቃልሲ ንናጽነት ዝተለዓለ እጃም ካብ ዝነበሮም ሰባት ፓትሪክ ሉሙምባ ቀዳማይ ሚኒስተር ተሃገር ኮይኑ ተሸይሙ።
ፓትሪክ ሉሙምባ ፀረ ምዕራባውያን ፀረ ሃፀይነት ፀረ ገዛእቲ ምስ ገዛእቲ ዝነበራ ሃገራት ርክብ ክህልዎ ዘይደሊ ናብ ውሽጣዊ ሓይሊ ኣፍሪቃ ዝኣምን ፓን ኣፍሪቃዊ ብምንባሩ ብምዕራባውያን ሃገራት ተቐባልነት ኣይረኸበን ምክንያቱ ከምቲ ዝተገልጸ ኣብቲ ሃገር ኣዝዩ ክቡር ማዕድናት ብፍላይ ድማ ዩራኒየም ስለ ዝነበረ ኣይጸንሐን ብፈረንሳን ቤልጅምን ብዝተኣልመሉ ዕልዋ መንግስቲ ኣብ 1961 ተቐቲሉ ድሒሩ ወተሃደራዊ ዕልዋ ዝመርሐ ሞቡቱ ሰሴኮ መራሒ ሃገር ኮይኑ ኣብዚ ሕልኩናት ዓለም ፀረ ኮሙኒዝም ፀረ ሶቪየት ሕብረት ብምንባሩ ጥራይ ደገፍ ሕብራት መንግስታት ኣሜሪካ ፈረንሳን ቤልጅምን ዝረኸበ ሞቡቱ ሰሴኮ ስልጣኑ ናብ ሕሉፍ ውልቀ መላኽነት ብምስጋር ሽም ዲሞክራሲያዊት ሪፓብሊክ ኮንጎ ናብ ዛየር ብምቕያር ህዝቢ ጠቕሊሉ ብምዕፋን ኣስታት 15 ቢልዮን ዶላር ንብልጽግናት ሃገር ክውዕል ዝነበሮ ሃብቲ ናብ ናይ ውልቁ ጁባ ኣእቲዎ ሞቡቱ ኣብ ብልጽግና ምዕባለ ትሕተ ቅርጺ ትምህርቲ መጓዓዝያን ካልእን ናይ ሽዑ ዛየር ዝርአ ለውጢ ኣይመዝገበን ንሱ መራሕብ ዝነበረሉ ሓያሎ ኣብ ሃብታም መሬት እናተቐመጡ ካብ ሃብቲ ሃገር ፖለቲካን ምዕባለን ዝተገለሉ ሕብረተሰባት ብረታዊ ቃልስታት ከለዓዓሉ ጀሚሮም ኣብ 1990ታት ኣብ መንጎ ሕብራት መንግስታት ኣሜሪካን ሩስያን ዝነበረ ዝሑል ኩናት ብምብቅዑ ስጋት ዝፎኸሰለን ሃገራት ምዕራብን ኣሜሪካን ንሞቡቱ ምድጋፍ ደው ኣቢለንኦ ምክንያቱ ትሽዑ ግዜ ተጋሚዓ ተዳኺማ ዝነበረት ሩስያ ኣብ ዩራኒየም ኮንጎ ኢዳ ክዝርግሕ ዓቕሚ ከም ዘይብላ ስለ ዝተገመተ ኣብ መንጎዚ ኣብ 1994 ፕሬዚደንት ሩዋንዳ ጁቨናል ሃብርያማናን ካልኦት ላዕሎት ኣዘዝቲ ቀቢላ ሁቱን ጽዒና ዝነበረት ሄሊኮፕተር ብሓይልታት ቱሲ ብተወንጫፍ ተሃሪማ ድሕሪ ምውዳቓ ኣብ ዓሌታት ሁቱን ቱስን ግጭት ተላዒሉ እቲ ግጭት ሬድዮ ሩዋንዳ ኣንጻር ቱሲ ምልዓልን ምንኣስን ዘለዎ ትሕዝቶ ድሕሪ ምፍናዋዩ እቲ ግጭት ብወገን ሁቱ ክጅምር እንከሎ ገለ ኣባላት ቀቢላ ሁቱ ንዝረኸቦ ኣባል ቀቢላ ቱሲ ዋላ እውን ንስቶም ከምኡውን ንተመጻደቕቲ ደቂ ሓሌቶም ሁቱ ክቐትሉ ጀሚሮም ብሰንኪ እቲ ግጭት ድማ ኣስታት 800,000 ዝበፅሑ ኣባላት ቀቢላ ቱትስን ገለ ተደናገፅቲ ሁቱን ተቐቲሎም ኣቐዲሙ ኣብ 1960ታት 85 ሚእታዊት ካብ ህዝቢ ሩዋንዳ ሁትዮም ነይሮም እንተኾነ ፖለቲካ ሃገር ብቱትሲ ዝተዓብለለይ ነይሩ እዚ ዘይተዋሕጠሎም ሁቱ ዕልዋ መንግስቲ ድሕሪ ምግባሮም መብዛሕትኦም ቱትሲ ናብ ጎረቤት ሃገራት ብፍላይ ድማ ናብ ኡጋንዳን ኮንጎን ከም ዘምርሑ ኮይኖም እዮም ቱትሲ ንሓያሎ ዓመታት ኣብ ስደት ክወዳደቡ ድሕሪ ምጽናሕ ብፖል ካጋመ ዝምራሕ ተቓናቓኒ ሓይሊ ግንባር ሓርበኛ ሩዋንዳ ኣቑሞም ድሕሪ ህልቂት ቱትሲ ፖል ካጋመ ሰራዊቱ መሪሑ ንሩዋንዳ ተቆጻጺሩ እንተኾነ ድሕሪ ጃምላዊ ህልቂት ሕነ መፍዳይ ከህሉ ዝሰግኡ ሁቱን ጃምላዊ ህልቂት ዘሰንበዶም ቱትስን ብድምር ኣስታት 2 ሚልዮን ህዝቢ ናብ ዲሞክራሲያዊት ሪፓብሊክ ኮንጎ ብፍላይ ድማ ከባቢ ከተማ ጎማ ተሰዲዶም ኣብ 1997 መራሒ ዛየር ሞቡቱ ሴሴኮ ኣብ ሃገረ ስዊዘርላንድ ሕክምና ብዘካይደሉ ዝነበረ እዋን ብሩዋንዳ ኡጋንዳ ብሩንዲ አንጎላን ኤርትራን ካልኦት ሃገራትን ዝተደገፉ ብሎሬን ካቢላ ዝተመርሑ ዕጡቃት ሓይልታት ኣብ ልዕሊ ምምሕዳሩ ብዝገበርዎ መጥቃዕቲ ኣብ ሒደት ኣዋርሕ ንርእሰ ከተማ ኪንሻሳ ተቆጻጺሮማ ሞቡቱ 32 ዓመት ኣብ ስልጣን ድሕሪ ምጽናሕ ንስደት ናብ ሞሮኮ ምሪሑ ኣይጸንሐን ብዝሓደሮ ሕማም ህይወቱ ሓሊፉ ኣብዚ ኩናት እዚ ኤርትራ ሓደ ቦጦሎኒ ሰራዊት ልኢኻ ነይራ 28 መጋቢት 1997 ኮንጎ ኣብ ትሕቲ ሎረን ካቢላ ኣትያ ስም ሃገር ካብ ዛየር ናብ ዲሞክራሲያዊት ሪፓብሊክ ኮንጎ ቀይርዎ ንሱ ፕሬዚደንት ድሕሪ ምዃኑ ዝበዝሑ ኣማኽርቱን ላዕለዎት ኣዘዝቲ ሰራዊትን ሩዋንዳውያን እዮም ነይሮም እንተኾነ ንሱ ኩሎም ናይ ወፃኢ ሓይልታት ካብ ሃገሩ ክወፁ ብምእዛዝ ብሩዋንዳውያን ተታሒዙ ዝነበረ ስልጣን ናብ ደቂ ሃገር ተረኪቡ ትእዛዝ ምብራር ሰራዊት ወፃኢ ብፍላይ ድማ ሩዋንዳ ኣብ ምዕራብ ኮንጎ ንዝነበሩ ኣቐዲሞም ካብ ሩዋንዳ ዝተሰደዱን ከምኡውን ኣብ ዶባት ዝቕመጡ ዓሌታት ቱሲ ውሕስነት ክህቦም ኣይከኣለን ምክንያቱ ኣቐዲሞም ዝተሰደዱ ሁቱ ድሮ ኣብ ግጭት ኣትዮም ብምንባሮም ድሕሪዚ ኣብ ምዕራብ ኮንጎ ብፍላይ ድማ ኣብ ከተማ ጎማ ዝነበሩ ዝበዝሑ ዓሌታት ቱትሲ ኣንጻር ምምሕዳር ሎረን ካቢላ ተላዒሎም እቲ M23 ዝተባህለ ዕጡቕ ሓይሊ ድማ ኣቑሞም መንግስታት ሩዋንዳ ኡጋንዳን ቡሩንድን ድማ ሓጊዘንኦም ዚምባብዌ ናሚብያ አንጎላ ጫድ ሱዳንን ካልኦትን ድማ ንመንግስቲ ካቢላ ክሕግዛ ጀሚረን ኩናት ዳግማይ ተወሊዑ ኣብ ጥሪ 2001 ፕሬዚደንት ሎረን ካቢላ ኣብ ቤተ መንግስቲ ብዘብዐኛታቱ ብጥኢት ከም ዝተወግአ ተገሊጹ ዝወግኦ ሓደ ካብ ባዕሉ ዘዕበዮም ትሕቲ ዕድመ ወተሃደራት ዝነበሩ ከም ዝኾኑ ድማ ተሓቢሩ
ካቢላ ኣብ ዚምባብዌ ሕክምናዊ ክንክን እኳ እንተተገብረሉ ድሕሪ 2 መዓልቲ መውጋእቱ ህይወቱ ሓሊፋ ድሕሪ ሞት ሎረን ካቢላ ዲሞክራሲያዊት ሪፐብሊክ ኮንጎ ብወዱ ጆሴፍ ካቢላ ክትመሓደር ኣብ ስምምዕ ተበፂሑ ኣብቲ ሃገር ወተሃደራትን እተን ዝነበራ ንዕጡቓት ዝሕግዛ ዝነበራ ሃገራት ድማ ብመንጎኝነት ውድብ ሕቡራት ሃገራት ኣብ ስምምዕ በፂሐን ውድብ ሕቡራት ሃገራት ድማ ብዓቐኑ እቲ ዝዓበየ ዓቃብ ሰላም ሰራዊት ኣብቲ ሃገር ብፍላይ ድማ ኣብ ምብራቃዊ ክፋል ኣዋፊሩ እንተኾነ እቲ ኣብቲ ሃገር ሰላም ከረጋግጽ ዝተላእከ ዓቃብ ሰላም ውድብ ሕቡራት ሃገራት እውን ኣብቲ ሃገር ዘእምኖ ስራሕ ኣይሰርሐን ኣብ ግጭት ዝተኻየደሉ ከባቢ ዓቀብቲ ሰላም ሰራዊት እንተደኣ ኣትዮም ህዝቢ ብተዛማዲ ክቐስንን ሩፍታ ክረክብን እዩ ትፅቢት ዝግበር ኣብ ዲሞክራሲያዊት ሪፐብሊክ ኮንጎ ግን ብኣንጻሩ ኮይኑ ህዝቢ ዓቀብቲ ሰላም ጠቕሊሎም ካብ ሃገሮም ክወፁ ይጽውዑ ብመሰረት እቲ ጻውዒት ዓቃብ ሰላም ሎም ዓመት ጠቕሊሉ ክወፅእ ምዃኑ ተገሊጹሎ ኩናት ኣብ ዝካየደሉ ዝነበረ እዋን ኣብ 1999 ባይቶ ጸጥታ ውድብ ሕቡራት ሃገራት ነቲ ኩናት ንምርግጋእ ሞንስኮ ዝተሰመየ ዓቀብቲ ሰላም ናብታ ሃገር ክልእኽ ብዘሕለፈ ውሳኔ ኣብታ ሃገር ኣትዩ ድሕሪ 23 ዓመት ድማ ብዘይ ፋይዳ ይወፅእ ኣሎ ዓቃብ ሰላም ሰራዊት ሞንስኮ ኣብ ታሪክ ውድብ ሕቡራት ሃገራት ኣብ ዓለም እቲ ዝዓበየ ተልእኾ ኮይኑ ክሳብ 2017 ጥራይ ልዕሊ 8.7 ቢልዮን ዶላር ወጻኢ ዝተገብሮ ካብ ልዕሊ 30 ሃገራት ዝተዋጽኡ 18.5 ሰራዊት ነይሮሞ ኣብዚ ሕጂ እዋን ድማ ልዕሊ 16,000 ሰራዊት ኣለዎ ኣብ ዲሞክራሲያዊት ሪፐብሊክ ኮንጎ ተልእኾ ክገብር ዝተላእኸ ዓቃብ ሰላም ሰራዊት ሞንስኮ ከም ተልእኾኡ ኣብቲ ሃገር ምርጋእ ከስፍን ኣይከኣለን ጸጥታ ይሓለወን ኣብ ልዕሊ ህዝቢ ዝወርድ መቕተልትን ግፍዕን ደዋ ይበለን ሰራዊት ዓቃብ ሰላም ዝበዝሕ ግዜ ካብ ማዓስከራቶም እውን ኣይወፁን እዮም ኣብ ልዕሊ ሰላማዊ ሰብ ዝወርድ ናይ ርድኡና ጥርዓን ጻውዒታት እውን ግብረ መልሲ ይህቡሉን እዮም እዚ ዝኾነሉ ምኽንያት ድማ ዕጡቓት ነቲ ዓቃብ ሰላም ዒላማ ብምግባር ኣብ ልዕሊኡ መጥቃዕቲ የካይዱ ብምዃኖም እቶም ሰራዊት ነብሶም ንምድሓን ዝያዳ ዝሰርሑ ምዃኖም ተዓዘብቲ ይገልጹ እቲ ዓቃብ ሰላም ሰራዊት ግን ነብሱ ክከላኸል ዘይኮነ ንሰላማዊ ህዝቢ ኸድሕን ናብ ኮንጎ ዝኣተወ ብምዃኑ ስርሑ ብግቡእ ይገብር የለን ብዝብል ዜጋታት ኮንጎ ክኸሱ ጸኒሖም ብፍላይ ኣብቲ ብብዝሒ ግጭታት ክግበረሉ ዝጸንሐ ምብራቕ ኮንጎ ሰራዊት ዓቃብ ሰላም ኣብ ምክልኻል ሰላማውያን ሰባት ክዋሳእ ህዝቢ ክሓትት ጸኒሑ ህዝቢ ምብራቕ ዲሞክራሲያዊት ሪፐብሊክ ኮንጎ ካብ መንግስታት ዕጡቓት ይኹን ካብ ዓቃብ ሰላም ሰራዊት ውድብ ሕቡራት ሃገራት ዝኾነ ውሕስነት ኣይረኸበን ኩናት ቀጺሉ ህዝቢ እውን ይመዛበል ኣሎ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕሶ ኢና ክንራኸብ ክሳብ ሽዑ ሰሰናዩ